ሰላም፣ ሃመይ ኒኻትኩም? ሎማዓንቲ ሶኒ እዩ። ሶኒ ዕለት 29 ወርሒ 7 2017 ዓመተ ምህረት ብሓድሽ ናይ ሶኒ ጸብጻብ ዋጋ ሒዘልኩም መጺአ እኒአኹ። ሶኒ ማለት ናይ ኮንስትራክሽን ኣቑሑ ዋጋ ዝቀያየረሉ መዓልቲ ስለዝኾነ ሎማዓንቲ እውን ብሓድሽ ጸብጻብ ዋጋ ተመሊሰ መጺአ እኒአኹ ማለት እዩ። ስለዚ ሙሉእ ዝኾነ ኢንፎርሜሽን ሎማዓንቲ ክህበኩም እየ። ንስኹም ትገብርዎ ቢሮ ወረቐት ሒዝኩም ምምዝጋብ ዋጋ እዩ ማለት እዩ። ስለዚ ኣብ ዘለኹላ ኣብ ከተማ መቐለ ቦታ ምግዛእ እቅድ ዘለኩም ሰባት ተሃሊኹም ዝተፈላለዩ ካሬ መማረፂ ኣብ ዝገርሙ ቦታታት ዝሓዝክዎም እኒአው። ዋጋ ለ ብጣዕሚ ፌር ብልበሃል ዋጋ ማለት እዩ። ምግዛእ ትደልዩ ሰባት ተሃሊኹም ስልከይ ኣብ ፕሮፋይል ወይ ድማ ኣብ ኮሜንት መጀመርያ ተግንይዎ ኢኹም። ደውሉ፣ ንደራደር ኢና። ቆንጆ ዝኾነ ግልጋሎት ከዓ ክትረኽቡ ትኽእሉ ኢኹም ማለት እዩ። ኸዚ ቀጥታ ልሕልፈኩም ግን ናብ ናይ ጸብጻብ ዋጋታትና እዩ ንሕለፍ። እዚ ካብ በዓል 8 ክሳብ 16 ቴንዲኖ ሓደ ብሓደ ንርአ። ስለዚ ቴንዲኖ በዓል 8 ኣብዚ ኸዚ ሰዓት 770 እናተሸጠ ይርከብ። በዓል 8 770 እናተሸጠ ይርከብ። በዓል 10 ድማ 1020 እናተሸጠ ይርከብ። በዓል 10 1020፣ በዓል 12 ድማ 1730፣ በዓል 12 1730፣ በዓል 14 ድማ 2430፣ በዓል 14 2430፣ በዓል 16 ድማ ናብ መወዳእታ 3040። እዚ ይመስል ካብ ዝነኣሰ ክሳብ ዝዓበየ ዘሎ ዋግኡ ካብ በዓል 8 ክሳብ 16 ዘሎ ሓደ ብሓደ ንርኢ ተለና እዚ ዝመስል ዋጋ ንረክብ ማለት እዩ። ናይ ሎማዓንቲ ዋጋ እዩ። ኣብ ኔክስት መዓልትታት ለ ታይም ንፍጠር ደጋጊማ እናበልኩ እናሓወስኩ ከቕርበልኩም እዩ ማለት እዩ። ስለዚ እቲ ሓድሽ ዝወፀ ዋጋ እዚ ይመስል። ኸዚ ቀፂለ ሕልፈኩም ናብ ናይ ሲሚንቶ ዋጋ እዩ። ሲሚንቶ ክንደይ እኒኦ ዝብል ድማ ምርኣይ ንቐፅል። ስለዚ ሲሚንቶ ሎማዓንቲ ዕለት 29 ወርሒ 7 2017 ዓመተ ምህረት ሶኒ መዓልቲ ዘሎ ዋግኡ ክንደይ እዩ ተኢልኩምኒ፣ ሲሚንቶ 1020 ጀሚሩ ክሳብ 1030 40 ሎማዓንቲ እውን ውዒሉ እኒኦ ማለት እዩ። ካብ 1020 ጀሚሩ ክሳብ 1040 ኣብ ዘሎ እናተሸጠ ውዒሉ እኒኦ። ኣብ ዝተፈላለዩ ገዛውቲ ከከም 10 ቅርሺ ዋጋታት ዝቀያየሩሉ እኒኦ። ስለዚ ግን ካብ 1020 ጀሚሩ ክሳብ 1040 ዘሎ ዋጋ ግን ሓዝዎ ማለት እዩ። ስለዚ ናብ ገዚአ ክልእኸልኩም ትደልዩ ሰባት ተሃሊኹም ስልከይ ኣብ ኮሜንት ወይ ድማ ኣብ ፕሮፋይል እኒአኩም ናብ ኢሞ፣ ዋትሳፕ፣ ቴሌግራም ቀይርኩም ክትረኽቡ ትኽእሉ ኢኹም። ናብ ደስ ዘለኩም ከተማታት ትግራይ ክልእኸልኩም ይኽእል እየ ማለት እዩ። ስለዚ እውን እስካ ሓዚ ዘይመለስኩም ሰባት ተሃሊኹም ለላ ታራ ስለ ዝኾነ ብዙሕ ሰብ ስለ ልውሽጢ ለናግረን ዘሎ ቀስ ኢለ እስካዕ ልምልሰሎም ነኦም እያ እምበይ ሓሊፉ ይኾንኹይ። ስለዚ ንዓኻትኩም ላ ናብ መለስኩልኩም ክኸድ እየ ማለት እዩ። ስለዚ ንእሽተይ ትጽበዩኒ፣ ትዕግስቲ ትገብሩ ሓሪፍ እዩ ክብለኩም ደልየ እየ። ኸዚ ቀፂለ ሕልፈኩም ናብ ናይ ሓሸዋና ጸጸር ዋጋ እዩ። ሓሸዋና ጸጸር ኸ ክንደይ ይሽወጥ ኣለዎ ዝብል ድማ ምርኣይ ንቐፅል። ስለዚ ሓሸዋ ኣብዚ ኸዚ ሰዓት ንመኪና ንሲኖትራክ እናተሸጠ ዝርከብ ዋጋ እቲ ቀይሕ ሓሸዋ ማለት እዩ። መስርሒ ገዛ ዝኾን ሓሸዋ 36,000 ጀሚሩ ክሳብ 40,000 እናተሸጠ ይርከብ። ካብ 36,000 ጀሚሩ ክሳብ 40,000 ኣብ ዘሎ እናተሸጠ ይርከብ ማለት እዩ። እናቐነሰ እዩ ዝርከብ ሓሸዋ። ጽቡቕ ነገሩ ካብ መዓልቲ ናብ መዓልቲ ንእሽተይ ለውጥታት እናገበረ ይኸድ ኣሎ እዩ። ስለዚ ካብ 36,000 ጀሚሩ ክሳብ 40,000 ኣብ ዘሎ ሓሸዋ ምርካብ ትኽእሉ ኢኹም ማለት እዩ። ጸጸር ኸ ክንደይ እኒኦ ተኢልኩምኒ ኸ ጸጸር ኣብዚ ኸዚ ሰዓት ጸጸር 31,000 ጀሚሩ እናተሸጠ ይርከብ። 32 ለለ ቦታታት ለኒኦ እዮም። ከከም ቦታኹም ርሕቀት ይፈላለ እንድዩ፣ ግን ለሎ ማእኸላይ ዋጋ ይነግረኩም ኣለኹ ክትበሃልዎ ማለት እዩ። ብቕድሚያ ካብኡ ከከም ቦታኹም ርሕቀት ግን ወይ ክውስኽ ይኽእል እዩ ወይ ለለ ክቕንስ ይኽእል እዩ ማለት እዩ። ስለዚ 31,000 ግን ኢልኩም ሓዝዎ ማለት እዩ። ጸጸር እቲ ፍሩይ ጸጸር ንመህደሚ ዝኾን ጸጸር 31,000 እናተሸጠ ይርከብ ማለት እዩ። ብሎኬት ኸ ክንደይ እኒኦ ዝብል ድማ ጥያቄ ተሃሊኩም፣ ብሎኬት ስለለ በዓል 15 እና 20 ዝበሃሉ እኒኦ ከም ንፍለጥ በዓል 15 እና 20 ዝበሃሉ ማለት እዩ። እዚኦም ነናዕሎም ዝኾነ ሞልድ ዝወፀሎም ሳይዝ እኒኦም ናይ ብሎኬት ማለት እዩ። እዞም በዓል 15 ኣብዚ ኸዚ ሰዓት ንሓደ ፍረ ዝሽወጠሉ ዘሎ ዋጋ ማለት እዩ። ንሓደ ፍረ በዓል 15 34 ቅርሺ እናተሸጠ ይርከብ። ናይ ሎማዓንቲ ዋጋ እዩ እዚ 34 ቅርሺ እናተሸጠ ይርከብ። እቲ በዓል 20 ድማ 36 ቅርሺ እናተሸጠ ይርከብ ማለት እዩ። ንሓደ ፍረ ብሎኬት ዝሽወጠሉ ዋጋ ማለት እዩ። ንሓደ ፍረ ብሎኬት ዝሽወጠሉ ዘሎ ዋጋ እዩ እዚ። እዚ ብሎኬት እውን ኣብ በዝሒ ክኾን ተሎ እናቐነሰ ዝኸደሉ ነገራት እዩ። ወይ ደለ ማሽን ምክራይ ለለ ትኾኑ ኢኹም። ማሽን ተኻሪኹም ለለ ሰሪሕኹም ምጥቃም ትደልዩ ሰባት ተሃሊኹም ለለ ናይ ኢዶም ብቻ ትኸፍልዎም። ናይ ማሽን ክራይና ናይ ኢድ ሰብ ከፊልኩም ባዕልኹም ክተሰርሑ ትኽእሉ ኢኹም። ሓሸዋ ጸጸር ኩሉ ቀራሪብኩም ባዕልኹም ለለ ሰሪሕኹም ምጥቃም ትኽእሉ ኢኹም። ግን ካብዚ ኩሉ ፕሮሰስ ምጥቃም ግን ገዚእና ንጥቀም ኢና ልብል ሰባት ተሃሊኹም ለላ እዚ ዋጋ እዚ ትረኽቦ ትኽእሉ ኢኹም ማለት እዩ። በዓል 15 34 ቅርሺ፣ በዓል 20 36 ቅርሺ ገዚእኹም ምጥቃም ትኽእሉ ኢኹም ማለት እዩ። ስለዚ ሓሸዋ፣ ፀፀር እና ብሎኬት፣ ሲሚንቶ፣ ቴንዲኖ እዚ ርኢና ኢና። ኣብ ላጋ ኸ እንታይ ከቕርበልኩም ልል ጥያቄ ክጥየቀኩም ይደሊ እየ። ግን ለዳለኹ ፕሮግራም እዩ፣ ናይ ቆርቆሮ ለዳለኹ ፕሮግራም እዩ። እሱ ኣብ ናጋ ፕሮግራም ክለቀልኩም እየ። ግን ተጨማሪ ምስኡ ክቀርበልኩም ትደልዩ ነገር ተሃሊ ግን ኣብ ኮሜንት ፀሓፉለይ ማለት እዩ። ንዓኻትኩም ለይቀርብ ነገር ክህሉ ይኽእል እዩ፣ ቀርቡ እዩ ማለት እዩ። እዚ ኣብኡ ተለኹ ክናገር ደልየ ኣብ መጨረሻ መልእኽተይ እውን ኣብ ከተማ መቐለ ቦታታት ምግዛእ እትደልዩ ኸ ዘለላ ብዙሓት ሰባት መፂኹም ትጥይቑኒ ኢኹም። ንምግዛእ ትደልዩ ብዙሓት ሰባት ስለለኹም ናይዚ ዕድል ተጠቀምቲ ክትኾኑ ለይተጠቐምኩም ስጋዕ ሕዚ ኒኦ ቦታታት ብካብ 70 ካሬ ጀሚሩ ኣብ ዝተፈላለዩ ቦታታት ከተማ መቐለ ኣብ ላፂ ክኾን ይኽእል፣ ዲያስፖራ፣ ኣዳሓ፣ ዝተፈላለዩ ከተማታት ዝሽወጡ ገዛውቲ እኒአው። ከከም ካሬ መማረፂኦም ማለት እዩ። ከከም ካሬ መማረፂኦም ፅቡቕ ዝኾነ ዋጋ ሒዞም ወፂኦም እኒአው። ኣብዚ ሰዓት መቐለ ብጣዕሚ ሸዋጢ በዚሑ እኒኦ፣ ገዛ ስለዝሰኣን ኣሎ። ንምግዛእ ትደልዩ ሰባት ተሃሊኹም ወይ ቅርሽኹም ካብ ባንክ ተቕምጡ፣ ኣብ መሬት ኣብ ቦታ ከቕምጦ እየ ትብሉ ሰባት ተሃሊኹም ናይዚ ዕድል እዚ ትጥቀሙ ትኽእሉ ኢኹም ማለት እዩ። ኣይትናስሑሊ። ኣብ ኣስፓልት ተደሊኹም ኣብ በዓል 30 ፅርግያ ክኾን ይኽእል እዩ ወይ 20 ፅርግያ ቆንጆ ቆንጆ ዝኾኑ ቦታታት ከማርፀኩም ይኽእል እዩ ብውሽጢ መስመር ማለት እዩ። እስኹም ብቻ እንታይ ኢኹም ትገብሩ? ደዊልኩም ብኢሞ፣ ዋትሳፕ፣ ቴሌግራም ንዓየ ሃይ ማለ ብቻ ፅበይኩም ኣነ መሊሰ ዝተፈላለዩ መማረፅቲ ገዛውቲ ክልእኸልኩም ይኽእል እዩ ማለት እዩ። ስለዚ ዓቕምኹም ገንዘብኩም ከፈላለ ይኽእል እንድዩ። ኸዚ ባዶ መሬት ኣብዚ ሰዓት ካብ 2.9 ካብ 2.8 ጀሚሩ ይርከብ እዩ። ካብኡ ንቕንስ እውን እዩ፣ ግን ንሽ ውፅእ ዝበለ ካብ ከተማ መቐለ እንተኾይኑ እዩ ከምኡ ዓይነት ዋጋ ሒዙ ዝወፅእ ዝኽእል እምበይ ካብ 2.9 8 ጀሚር ግን 140 ካሬ ገዛውቲ ብጣዕሚ ብዙሓት እኒአው እዮም ማለት እዩ። ስለዚ ተደራዲርኩም ምግዛእ ትደልዩ እኒኦ መማረፂ ማለት እዩ። 70 ካሬ ለለ ህድም ትደልዩ ሰባት ተሃሊኹም ለለ ህድም ገዛውቲ ለ ጀሚሩ ካብ ሽዱሽተ ሸውዓተ ጀሚሩ ለ ይግነዩ ማለት እዩ። ስለዚ እዚኦም ኩሎም ኣብ ከተማ መቐለ እዮም። ኣብ ካልኦት ከተማታት ትግራይ ለ ክትገዝኡ ትደልዩ ሰባት ተሃሊኹም ለለ ኮንታክት ስለለና ደዊልኩም ቼክ ምግባር ትኽእሉ ኢኹም ማለት እዩ። ካብ መቐለ ወፃእ ለለ ኣብ ኣፅቢ ክኾን ይኽእል፣ ዝተፈላለዩ ከተማታት ለለ ብልቐነሰ ብዓቕምኹም መሰረት ትገዝኡ ድሌት ሃልይኩም ለለ ንገሩኒ እሞ ኣነ ብኣ መሰረት ለ ገዚአ ከብለልኹም ይኽእል እየ፣ ከወዳደርልኹም ይኽእል እየ ማለት እዩ። ስለዚ ሙሉእ ዝኾነ ኢንፎርሜሽን ክትረኽቡ ኢኹም። ደውሉ ብቻ ንስኹም ጠይቑ፣ ሓሪፍ ነገር ኢንፎርሜሽን ክትረኽቡ ትኽእሉ ኢኹም ካባየ። ስለዚ ንሎማዓንቲ ዝነበረኒ ፕሮግራም ግን እዚ ይመስል። ኣብ ቀፃሊ ፕሮግራም ተመሊሰ እስካዕ ዝመፀኩም ሰላም ንዓኻትኩም ይኹን። ላይክ፣ ሼር፣ ሰብስክራይብ ምግባርኩም ለላ ከይትርስዑ ደጊምኩም ኣረጋግፁ ማለት እዩ። ቴንክ ዩ።